سلامن طعنان نخلكم تخاتلتي يكون اندابلكو ناوناي لما عنت مدبي كاتو امناي لما عنتي مدبي كم تلمود نعهم نتخاتلتي يمهريو الى حسبكو مدب حيزلكم مسئلكو ناي لما عنتي مدبي زلعلو ابوان صوتاو ركب متلو كيدخمه ننوح دقايق داويلو نخصنح زحجزو 4 بقليلو اب غزانا نرخبهم عينت مغبتات كنرينا اذن قصيله زحبرلكم 4 مغبتات بقليلو نرخبهم ኮይኑ ግና ንመትሎ ኣብዋን ጾታው ርክብ ከም ሓጺን ኣትሪሮም ጾታው ርክብ ንኽንፍጽም ዝሕግዙና እዮም እንመንዮም ከመኢናኸ ክንጥቀመሎም ዝብል ሓሳብ ኣስፈሐቢልና ክንሪና እስካብ ናይ መደበይ ፍጻመ ሓቢርኩም ንጽንሑ ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካን ዝተፈላለዩ ናይ ጾታው ርክብ ናይ ጥዕና ከምኡውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ በኽብሪ ንሓትት መደብና ናብ ብዙሓት በፂሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ጌርኩም ጀምርዎ ስድራ ዝኾንኩምኒ እንዳመስገንኩ ናብ መደበይ ክምለስ ከም ዝፍለጥ ኣብ ደቂ ተባዕትዮ ካብ ዝጋጥሙ 3 ዓይነት ናይ ጾታው ርክብ ስንፈት እቲ ሓደ መትሎ ደው ናይ ዝምባልን ቀልጢፉ ናይ ምውዳቕ ፀገምን እዩ ጾታው ርክብ ናይ ምፍጻም ድሌት እንዳሃለወኩም መትሎኹም ደው ዘይብለልኩም ደው ኢሉውን ቀልጢፉ ዝወድቀኩም ደቂ ተባዕትዮ ኣለኹም እዚ ካብ ናይ ጾታው ርክብ ስንፈት እቲ ሓደ ዓይነት እዩ እዘን ቀፂልና ንሪኤን ምግብታት መትሎኹም ደው ንኽብልን ንነዊሕ ደቃይቕ ደው ኢሉ ስርሑ ብዝግባእ ንኽሰርሕን ከምኡውን ካብዚ ብተወሳኺ ቀልጢፍኩም ንኸይተፍስሱን ናይ ጾታው ርክብ ሰሚዒትኩም እንተሞይትኩም እውን ሰሚዒትኩም ዘለዓሉ ዓይነት ምግብታት እዮም ቀድሚ ናብተን ምግብታት ምእታወይ ግና ኣብ ናይ ጾታው ርክብ ህይወትኩም ከቢድ ሳዕቤን ከብጽሕ ዝኽእል ንብዙሓት ሰባት እውን ዝጎድእ ዘሎ ሓደ ነገር ኣሎ እዚ ድማ ቴንሽን ወይ ድማ ጭንቀት ንብሎ እዩ ፈለማ ነዚ ነገር ዝውን ክተጥፍእዎ ኣለኩም ዝተፈላለዩ ናይ ስራሕ ናይ ሓዳር ናይ ነብራ ናይ ስድራ ኮታስ ዝተፈላለዩ ቴንሽን ጭንቀት ክህልወኩም ይኽእል እዩ ናብ ጾታው ርክብ ስንፈት ክእትወኩም ስለ ዝኽእል ካብ ቴንሽን ጭንቀት ክትርሕቁ ኣለኩም ነዚ ኢለ ናብ ተቀዳማይ ምግቢ ከኣቱ እንተለኹ እቲ ቀዳማይ ንሪኦ ጻዕዳ ሽጉርቲ እዩ ጻዕዳ ሽጉርቲ ናይ ወዲ ናይ ቴስቴስትሮን በዝሒ ንምውሳኽ ካብ ዝጠቕሙ ዓይነታት ምግቢ እቲ ሓደ እዩ ብፍላይ ደቂ ተባዕትዮ ጻዕዳ ሽጉርቲ ንጾታው ርክብ ዘለዎ ጥቕሚ ብዘይ ምፍላጥ ብዙሕ ኣይተጥቀሙሉን ከም ዝፍለጥ ናይ ደቂ ተባዕትዮ ናይ ጾታው ርክብ ሙሉእ ዓቕሚ ዝፍልፈል ካብ ቴስቴስትሮን ሆርሞን እዩ ናይ ቴስቴስትሮን ሆርሞን በዝሒ ምውሳኽ ኣብ እዋን ጾታው ርክብ ዓቕሚ ንኽህልወና ዝገብር እዩ መትሎና ቀልጢፉ ደው ንኽብልን ደው ኢሉ ንነዊሕ ደቃይቕ ንኽጸንሕን ናይ ቴስቴስትሮን ሆርሞን ብበዝሒ ክፍልፈል ኣለዎ ቴስቴስትሮን ሆርሞን ብበዝሒ ንኽፍልፈል ድማ ጻዕዳ ሽጉርቲ ልዑል እጃም ዘለዎ እዩ ካብዚ ብተወሳኺ ጻዕዳ ሽጉርቲ ምዝውዋር ደም ብልዑል መጠን ንኽበዝሕ ዝጠቅም እዩ ከም ዝፍለጥ ድማ መትሎ ደው ዝብል ደው ኢሉ ስርሑ ንኽሰርሕ ካብ ዝገብሩ ነገራት ድማ እኹል ደም ናብ መትሎ እንተበፅሑ እዩ እኹል ደም ንኽበፅሖ ብሉፅ ዝኾነ ምዝውዋር ደም ክህልው ኣለዎ ናይ ደም ምዝውዋር ብሉፅ ንኽኾን ድማ ጻዕዳ ሽጉርቲ ብልዑል እጃም ዘለዎ እዩ ስለዝኾነ እቲ ቀዳማይ መትሎ ከም ሓፂን ዘትርር ወይ ድማ ዘጠንክር ብጾታው ርክብ ጀጋኑ ንኽትኮኑ ዝገብረኩም ድማ ጻዕዳ ሽጉርቲ ስለዝኾነ ኣብ ሕድሕድ ምግብኹም እንዳተጠቐምኩም ክትበልዕዎ ኣለኩም ጻዕዳ ሽጉርቲ ንደቂ ተባዕትዮ ጥራሕ ዘይኮነስ ንደቂ ኣንስትዮ እውን ጥቕሚ ኣለዎ እዚ ድማ ብልዕትኽን ንኸይደርቕ ራሕሲ ንኸፍልፍል ዝሕግዘክን እዩ ከም ዝፍለጥ ሓንቲ ጓል ኣንስተይቲ ንጾታው ርክብ ድልውቲ ክትከውን እንተላ ብልዕታ ራሕሲ የፍልፍል እዩ እዚ ዝኸውን ድማ መትሎ ናብ ብልዕተን ክኣትው እንተሎ ቃንዛ ንኸይስምዐክን ንምክልኻል እዩ ቃንዛ እንተዚሃልዩ ድማ ዕግበት ኣሎ ብልዕትኽን እንተነቒፁ ጾታው ርክብኩም ቃንዛ ዝመልኦ እዩ ዝኸውን ቃንዛ እንተሃልዩ ድማ ዕግበት ዘይሕሰብ እዩ ዝኸውን ስለዝኾነ ጻዕዳ ሽጉርቲ ብእኹል በዝሒ ኣብ ሕድሕድ ምግብታትኩም እንዳኣተኹም ክትበልዑ ኣለኩም ኣብ መበል ካልኣይ ንሪኦ ንመትሎ ከም ሓፂን ዘትርር ምግቢ ድማ ቀይሕ ሽጉርቲ እዩ ቀይሕ ሽጉርቲ እውን ልክዕ ከም ጻዕዳ ሽጉርቲ ንናይ መትሎ ጥንካረን ትረትን ኣገዳሲ እዩ ቀይሕ ሽጉርቲ ስርሑ እንታይ እዩ ልብና ብዝግባእ ደም ንኽዝርግሕ ንምግባር እዩ ቅድም ኢለ ከም ዝሓበርኩልኩም እውን መትሎ ደው ዝብልን ንነዊሕ ደቃይቕ ክጸንሕ ዝኽእልን እኹል ደም ናብኡ ክበጽሕ እንተሎ እዩ እኹል ደም ንኽበጽሖ ድማ ልቢ
ስርሑ ብዝግባእ ክሰርሕ ኣለዎ። ነዚ ድማ ቀይሕ ሽጉርቲ ብእኹል በዝሒ ክትበልዑ ኣለኩም። ስለዝኾነ ኣብ ናይ ምትለኹም ትረት ጥንካረ ኣገዳሲ ዝኾነ ምግቢ ቀይሕ ሽጉርቲ ስለዝኾነ ብዝግባእ ተጠቐምሉ። ኣብ መበል ሳልሳይ ንሪኦ ንመትሎ ከም ሓፂን ዘትርሮ ዘጥንክሮ ንነዊሕ ደቓይቕ ደው ኣቢሉ ዘጽንሖ ኣራንሺ እዩ። ኣራንሺ ብቐሊሉ ኣብ ቀረባና ንረኽቦ እዩ። ንናይ መትሎ ጥዕናን ትረትን ኣገዳሲ ዝኾነ ፍሩት እዩ። ኣራንሺ ኣብ ውሽጡ ናይትሪክ ኦክሳይድ ኣለዎ። እዚ ናይትሪክ ኦክሳይድ ናብ መትሎኹም እኹል ደም ንኽበጽሕ ይሕግዝ እዩ። ደቂ ተባዕትዮ እኹል በዝሒ ኣራንሺ ኣብዚሕኩም እንተበሊዕኩም ኣብ ውሽጥኩም ዝህልው ናይ ናይትሪክ ኦክሳይድ ይውስኽ እዩ። እዚ ድማ እኹል ደም ናብ መትሎኹም ንኽበጽሕ ይሕግዘኩም እዩ። እዚ እንተኾይኑ ድማ መትሎኹም ደው ንኽብልን ንንውሕ ዝበለ ደቓይቕ ስርሑ ብዝግባእ ንኽሰርሕን ዝሕግዘኩም እቲ ሳልሳይ ዓይነት ምግቢ ስለ ዝኾነ ኣራንሺ እውን ብዝግባእ ኣብ መዓልታዊ ምግብታትኩም ከይፈለኹም ክትምገብዎ ኣለኩም። ኣብ መበል ራብዓይን ናይ መወዳእታ ንሪኦ ብቐሊሉ ኣብ ከባቢና ክንረኽቦ ንኽእል ንናይ መትሎ ጥዕና ኣገዳሲ ዝኾነ መትሎና ብዝግባእ ኢሬክት ክገብር ንውሕ ንዝበለ ደቓይቕ እውን ደው ኢሉ ስርሑ ብዝግባእ ንኽሰርሕ ዝሕግዘና ድማ ጉዕ እዩ። ጉዕ እውን ከምተን ቅድም ኢለ ዝሓበርክወን ጻዕዳ ሽጉርቲ፣ ቀይሕ ሽጉርትን ከምኡ እውን ኣራንሽን ምዝውዋር ደምና ብሉጽ ንኽኸውን ዝሕግዝ እዩ። ብፍላይ ድማ ናይ ጉዕ ፍልይ ዘብሎ ንብለድ ሴላትና ብምጽራይ ንኸይጉድኡ ብምሕላውን ንኽሰፍሑን ብምግባርን እኹል ደም ኣብ ሰውነትና ንኽንቀሳቐስ ይገብር እዩ። እኹል ደም ኣብ ሰውነትና እንተሃልዩ ድማ መትሎና እኹል በዝሒ ደም ይበጽሖ እዩ። ከምቲ ቅድም ኢለ ዝሓበርክዎ ድማ እኹል ደም ንመትሎና እንተበጽሒዎ ልክዕ ከም ሓፂን ንኽተርር ንኽጥንክር ብምግባር ብዝግባእ ስርሑ ንነዊሕ ደቓይቕ ንኽሰርሕ ዝገብር እዩ። ስለዝኾነ ንጉዕ እውን ብዝግባእ ንኽጥቀምሉ ክሕብረልኩም ይደሊ። እዘን 4 ኣገደስቲ ምግብታት ኣብ ናይ መዓልታዊ ኣመጋግባኹም ብዘይምፍላይ ናይ ጾታዊ ርክብ ዓቕምኹም ብዕጽፊ ክተውስኹ ትኽእሉ ኢኹም። ብፍላይ ድማ ምስ በዓልቲ ቤትካ ምስ ኣፍቃሪትካ ጾታዊ ርክብ ንምፍጻም ድሌት እንዳሃለወካ መትሎኻ ዘይለዓል ደው ዘይብል ከምኡውን ንነዊሕ ደቓይቕ ዘይጸንሕን እንተኾይኑ እዘን 4 ምግብታት ብዝግባእ ብምብላዕ ኣብ መዓልታዊ ናይ ምግቢ ስርዓትካ ማለት እውን ኣብ ናይ መዓልታዊ ኣመጋግባኻ ብዘይምፍላይ መትሎኻ ከም ሓፂን ክተትርር ትኽእል ኢኻ። ነዚ እንተጌርኩም ብሉጽ ኣዕጋባይ ተናፋቒ ጾታዊ ርክብ ምስ ኣፍቃሪትኩም ወይ ድማ ምስ በዓልቲ ቤትኩም ከተሕልፉ ትኽእሉ ኢኹም። ብሉጽ ተናፋቓይ ጾታዊ ርክብ ኣብ ሓዳርን ኣብ ፍቕሪ ህይወትኩምን እንተሃልዩ ድማ ናይ ፍቕርን ናይ ሓዳር ህይወትኩምን ምክብባር ምንፍፋቕ ምትሕልላይ ዝመልኦ እዩ ዝኸውን። ስለዝኾነ እዘን 4 ምግብታት ንኽትጥቀሙለን እንዳሓበርኩ ናይ ለማዓንቲ መደበይ በዚ ክዛዝም ካብ ናይ ለማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓድሽ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካን ዝተፈላለዩ ናይ ጾታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑን ከተተባብዑናን ብኽብሪ ንሓትት። መደብና ናብ ብዙሓት ኣሕዋትና በፂሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ሼር ምግባርኩም ኣይትረስዑ። ሓሳብ ርእቶኹም ንቻነልናን ንመደብናን ንምዕባይ ስለ ዝሕግዘና ሓሳብ ርእቶኹም ብኮሜንት ተብጽሑና። ብኻሊ መደብ ብኻሊ ሓሳብ እስካብ ንራኸብ ሰላምን ጥዕናን ንኹላትና የቐኒየለይ።